ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሓጽዮን። ተራኺ ኻልድ መሓመድ ብርሃን። መበል 14 ክፋል። እስራኤል ስምዒቱ ይቆጻጸር ስለ ዘይነበረ ርግኣት ርሒቕዎ ጨደረ። እታ ኣብ ቅድሚኡ ዝነበረት ሎኢስ ተግባሩ ቅጫ ኣምጺኡላ ብምንባሩ ኣዒንታ ኣፍጢጣ ጠመተቶ። ሓቂ ንምቕባር ዝሰዓበ ነድሪ እስራኤል ካብ ሕማቕ ወጻኢ ካልእ ትርጉም ኣይረኸበትሉን። "ስለ ዝጨደርካስ ሓቂ ክትቀብር ትኽእል?" እናስደመማ ነብሳ ሓተተት። መርዓ ኣልዒላ ምዝራባ እዩ ጸርጸር ኣቢልዎ። "እሞ እንታይ ኢኻ ትብለኒ ዘለኻ?" ሎይስ ሕርቃኑ ካብ ባዶ ዝብገስ ምዃኑ ከተረድኦ ደለየት። ካብኡ ኣይሕለፍ ዝብል ስምዒት ዓብሊልዋ ነበረ። "እንታይ ክብለኪ ደኣ? ዝበልክዎ የብለይን" በለ ሓቂ ከይሓዘ ምስ ሎኢስ ምክታዕ ከም ዘየዋጽኦ ተገንዚቡ። ሎኢስ ድማ ብጭደራን ምጉብዕባዕን ትኣምን ኣይኮነትን። ሓቂ ብጻዕዳ እንተዘይኮይና ብሸፍኖ ሸፍኖ ዘይምስላ ክትሕዝ ኣይወሓጠላን እዩ። "ድላይካ ምስ ተዛረብካስ ዝበልክዎ የብለይን ትብል?" ድፍረት ከይሓስበላ እናተጠንቀቐት መለሰትሉ። ብምጉታ ኣብ ስምዒታ ኣትያ መህደሚ ዝኾነ ማዕጾ ክትከፍተሉ ኣይትደልን እያ። ካብቲ ዘበገሶ ኣርእስቲ ብምስምስ ክሃድም ይደሊ ምንባሩ ስለ ዝገመተት፣ "ተፋሊጥና ኣለና" ብምባል ኣብቲ ኣርእስቲ ኣተኮረት። "ክትፈልጥ ኣዴኻ ባዕለን እየን ጸዊዐናኒ። ከም ኣደይ ስለ ዝርእየን ጻውዒተን ኣኽቢረ ከይደ እየን።" ጠመተቶ። እስራኤል እቲ ርእስቲ ደስ ስለ ዘይበሎ ርእሱ ድነነ። "መርዓ ኣልዒለን ምዝራበን ጌጋ ኣለዎ ድዩ? ጌጋ ስለ ዝነበሮ ድዩ ዘሕርቐካ ዘሎ?" ከም ዝገረማ ርእሳ ነቕኒቓ ገጹ ምርኣይ ከም ዘጽልኣ ኣብቲ ዝነበርዎ ካፌ ንላዕሊ ኣንቃዕረረት። "ጌጋ ኣለዎ ኣይበልኩን። ቁስላ ምጉዳእ ግና ጽቡቕ ኣይኮነን።" ኣብ ልዕሊ ወላዲቱ ሓልዮት ከም ዘለዎ ሓበራ። "መን እዩ ኣቑሲልወን?" "መዓልትን ለይትን ዘረባኣ መርዓ ምዃኑ ትፈልጢ እንዲኺ?" ቀጥታዊ መልሲ ኣይሃበን። "ተመርዖ እናበለት ደፋፊኣ ከተእትወኒ ትደሊ ስለ ዘላ፣ ተደጊፍክያ ኮፍ ተብለኒ መስለኪ? እሞ ንስኻ ምስ ጌጋኻ ምእንቲ ክትነብር ክቃወመን ኣለኒ? ብዘይ ልበይ ተደፋፊአ ንመርዓ ተኣትኹ ሓዳር ዝጸንዕ መስለኪ? ምጽናዕ ድሕሪ መርዓ እዩ ዝመጽእ። ንስኻ ግና ስለ ዘይተመርዓኻ ሓዳር ብዛዕባ ምጽንዑን ዘይምጽንዑን ክትዛረብ ኣይትኽእልን ኢኻ። ብዛዕባ ነብስኺ ዲኺ ትዛረቢ ዘለኺ?" "ብዛዕባ ነብሰይ እሞ ነዴኻ መመኽነይታ ገይረ ኣይኮንኩን ዝዛረብ። ኣጊደ ክዛረብ እናኸኣልኩ ጥውይውይ ክብል ዝመርጽ ሰብ ኣይኮንኩን።" "ትዛረብዎ። ሰብ መመኽነይታ ምስ ዝረኸበ ዶ ኣይኮነን ዝዛረብ? ኣብ ድላየይ ክምርዖ ዘይትገድፍኒ?" "ተመርዖ። እንተኾነ ዝመስለካ ስለ ዝተዛረብካ ሓቀኛ ኮይኑ ክስምዓካ የብሉን። ኣይትቆጣዕ ድማ። ስዑራት ከም ዝቑጥዑ ትፈልጥ ኢኻ መስለኒ። ድሓር ድማ ንዕላለይ ክትቆጻጸሮ ኣይትፈትን። ክህበካ እንተኾይነ ልበይ እምበር ናጽነተይ ኣይትጸበ። ማማ ሰለማዊት ብዛዕባ ርክብና እንተሓቲተናኒ እቲ ሓቂ ከም ዝነገረኒ ድማ ፍለጥ። ንእስራኤል ክሕሾ ኢለ ክሕሱ ትጽበየኒ ኣለኻ? ካብ ሕማም ከተድሕንያ ቀሪብና ኢና እንተበልክያ እንታይ ትኾኒ? ንስኻ ኸ ክምርዖ እየ እንተበልካዮ እንታይ ትኸውን?" በድሃቶ። "ንወላዲትካ ቅድመይ ክትሓልየላ ዘለካ ንስኻ ኢኻ መስለኒ። መደብ ዘይብልና ቀሪብና ኢና ክብለን ድማ ኣይክእልን እየ። ቀሪብና ምዃንና እናፈለጥኪ ናበይ ኢና ንቐርብ? ሕሉፍ ሓሊፍካ ንዓይ ድማ ክትቅሸኒ ትፍትን ኣለኻ። ኣነ ብወገነይ ቁም ነገር ክንገብር መደብ ከም ዘይብልና እየ ዝፈልጥ። ሕጂ ልቢ እንተ ጌርካ ኣይፈልጥን።" ክምልሰላ ጠመተቶ። እስራኤል እቲ መእሰሪ ኣብ ዘይብሉ ክትዕ ክሸሞ ከም ዝኽእል ዝጠርጠሮ ኣርእስቲ ስለ ዝሰልከዮ፣ ጸጉሪ ርእሱ እናፈሓሓረ ኣጽቀጠ። በይንኻ ትፈልጦ መደብ ኣለካ ድዩ? ኣነ ክሳዕ ሕጂ ዝፈለጥኮ የብለይን። ኣብቲ እተዳልዎ ተዋስኦ ድማ ቀንዲ ተዋሳኢት ክኸውን ኣይተገድደኒ። በዚሑ ኖ? መላገጺ ክገብራ ምፍታኑ ኣዝዩ ኣሕረቓ። ሕሉፍ ሓሊፍካስ ድማ ዝብሎን ዝዛረቦን ንዓኻ ደስ ዘብል ክኸውን ትደሊ ኣለኻ? ጊላኻ ድየ ኣነ? ቀስ ብቐስ ሕርቃና ክግንፍላ ጀመረ። ሎይስ እንተምጺኣ ሓያል ምዃና ዝፈልጥ እስራኤል ተወሳኺ ነዳዲ ካብ ምውሳኽ ደኒኑ ኣጽቀጠ። ክትምርዖ ዘይመድለየኻ ምኽንያት ነዴኻ ሓቢረ ከእምነልካ ትጽበየኒ ነርካ ማለት እዩ። ደፋር ወደፋር። መልሱ ከይተጸበየት ናብ ምጽራፍ ኣተወት። ብግዜ ትጻወት ከም ዘየለኻስ ዓሻ ኮይነ ድማ ክተሓባበረካ። ከመይ ዲኻ ትሓስበኒ? መልሲ እንተሃባ ተጸበየቶ። ከመይ ይመስለኪ? ፈረስ ዘይብሉ ተጎታቲ ዓረብያ። ሓንሳብ ንቁልቁል ምስ ደፋእካዮ ብዘይ ምቁራጽ ዘንከራሩ። ርእሳ እናነቕነቐት ብቐውታ ጠመተቶ። ገጽ እስራኤል ብኣቃጫጭ ዝመልአ መሰለ። ካብ ክሳድ ንላዕሊ ክምስታ እንተዘይኮይኑ ምንም ግብረ መልሲ ክህብ ኣይተራእየን። ኣደይ ሰላማዊት ክትምርዓወለኒ ደልያ ኣለዋ። ዓለም እሞ መዓዝ ከም ዝደለኻያ ኮይና? ኣባጨወ። ወሪድዋ ዓለም። ሰብ ብሕመቑ ዝሰኣኖ ነገራት ኩሉ ዓለም እያ ትሕተቶ። እዛ ዓለም እዚኣ ምንም ዘይትብል ግዲ ኮይና መመኽነይታ ናይቶም መሕቢኦም ኣብኣ ክገብሩ ዝደልዩ ሕማቓት ኮይና ትቕጽል ኣላ። ወላዲትካ ምስ ሞታ ካብ ትምርዖ ግዳ ሕጂ ተመርዒኻ ምርቓ ዘይትወስድ። ካብ መቐመጢኡ ሓፍ ኮፍ ዘበለ ዘረባ ሰንድያ ናብ መናድቕቲ ዝነበሮ ወኻፍ ጠመተት። ንሱ ድዩ ክትጽበይ ዘለኺ? ኣደይ ክትሞተልኪ ትምነይ ኣለኺ? ናተይ ትጽቢትን ድልየትን ኣይኮነን። ህይወት ግና ንጸበያ ኣይንጸበያ ካብ መደብ ኣይትተርፍን እያ። ሰብ ድማ ክመውት እዩ ተፈጢሩ። ይንዋሕ ይሕጸር፣ ኣነ ንስኻ ንሕጂ ኣዕሩኽ ህይወት እንተለና፣ ጽባሕ ኣዕሩኽ ሞትን መቓብርን ከም እንኸውን ጥርጥር የለን። ምሩቓት ውሉዳት ስድርኦም እንከለዉ ትእዛዝ ወለዶም ኣኽቢሮም ይምርዓዉ። እቶም ዘይምሩቓት ድማ ክትብሎ ዝሓሰበት ከይቀጸለት ኣቋረጸቶ። ኣይትፍርሒ ኣጆኺ፣ ተላገጸ እስራኤል። እዚ ኩሉ ትብልዮ ዘለኺ ክምርዓወኪ ንምድፍፋእ ምዃኑ ፈሊጠ ኣለኹ። ንባጋሮ እምበር ንመርዓ ስለ ዝደፍኡኻ ኣይትኣትዎን ኢኻ ዝብል ኣበሃህላኻ ረሲዕካዮ ዲኻ? ድሓር ከኣ ነዚ ዘረባኻ ናባይ ኣይተምጽኣዮ። እንታይ መጺኒ እየ ዝደፋፍኣካ? ወድኽን ሃባን ኢለ ሽማግለታት ክልእኽ ትጽበየኒ ኣለኻ? ተዋዘየት። ናተይ ህይወት ከም ዘለና ከመይ ኣቢልካ ኢኻ ትዝንግዕ? ቀደም ከም ዝቐበጽኩ ኣይትፈልጥን ማለት ድዩ? እዚ ኩሉ ብልሕኻ ነዚ ምርዳእ ስኢኑ? በል ህድእ ኢልካ ተጸበ። ሽዑ ደለይተይ ብዙሓት ምዃኖም ክትርኢ ኢኻ። ሕነ ክትፈዲ ክትብል ብሃታ ሃታ ክትምርዓዊ። ኣፈርክቡ ናይ መርዓ ኣባኺ ክንርኢ ኢና ማለት እዩ። ተላገጸ። ደሓን ተላገጽ ብምባል ብድድ በለት። ክንኡ ክትቅጽል ኣይደለየትን። እስራኤል ብዘረባ ከድክማ እምበር ፍረ ክትረክብ ከም ዘይኮነት ትረድኣ። ናበይ ደኣ? እስራኤል ክሕልዋ ከም ዝጸንሐ ክትስእ እንከላ ብኢዳ ለቀብ ኣቢሉ ሓዛ። ከይትዋረድ ፈንወኒ። ነደረት ኣዒንታ ኣፍጢጣ። ከም ዝተወድኣ ዝተረድኦ እስራኤል ኢዳ ፈንዩ ብህድኣት ክልምና ፈተነ። ክትልምነኒ ይደሊኒ፣ ሓበረቶ። ኣብ ኢድካ ስለ ዘለኹ እንዲኻ ክብረት ከሊእካኒ ዘለኻ? ጽባሕ ለሚንካ ክትረኽበኒ ከም ዘይኮንካ ግና ፍለጥ። ብሓይሊ ቃል ሓበረቶ። ኣይትፈክር እባ፣ ኣሽካዕለለ። ፍቕሪ ብዝረኸብካዮ ልቢ ክትከል ዝኽእል ፈሲ እንተዝኸውን እሞ፣ ኣብዚ ዝረኸብናዮ እናተኸልና ካብ ፍሪኡ ክንምገብ ኣይምተጸገምናን። ኣይትፈክር ድማ። ብፍቕሪ ዝፍክር ሰብ ኣብ መወዳእታ ወዲቑ እዩ ዝተርፍ። ከምኡ እናበልካ ጥራይ ነብስኻ ተዓሻሹ። ኣወዳት ንግዜ ኢኹም ኣብ ፍቕሪ ዘይትበኺ እምበር ኣብ መወዳእታስ ውሕጅ ንብዓት ትፈጥሩ ንስኻትኩም ኢኹም። ሩኢስ ድማ መንእስያት ኣብ ጽርግያ ምሕላፍ ዝኽእልዋ ጓል እያ። ኣብ ፍቕሪ ስለ ዝኣመንኩ ናብ ዝኸዶ ዘይብለ ይመስለካ እንተሎ ትጋገ ጥራይ ኢኻ ዘለኻ በለቶ ዳግማይ ከም ዘይረኽባ እናሓበረት። ንሱስ ኩላትና ደለይቲ ንስእኒ ኢና። ናብ ከምኡ ዘእቱ ጉዳይ ግና የብልናን። መርዓ ኩሉ ነገር ኢሎም ዝሓስቡ ሰባት ኣብ ሓዳር ምስ ኣተዉ ኩሉ ክኸውን ስለ ዘይርእይዎ ቀልጢፎም ክፋትሑ ኢና ንሪኦም። ከምዚኦም ክንከውን የብልናን። ፍቕሪ ቀመር ናይ ቁጽሪ እዩ። ኣርቢሕካን ኣጉዲልካን እቲ ዝርከብ ውፅኢት ናብ ብዙሕ ብድሆታት ክትመቓቕሎን ከተመሓድሮን እንተዘይክኢልካ እቶም ብድሆታት ኣነኸ ኣነ እናበሉ መቓቒሎም ከጥፍኡኻ ተኽእሎ ኣለዎም። የቐንየለይ ኣማኻሪ ናይ ፍቕሪ። በላጋጭ መለሰ ዘሎ። ሕጂ ጥራይ ክኸይድ ሕደገኒ። ዋዕዋዕ ስለ ዝጸልአት ሰላሕ ኢላ ካብ ዝነበርዎ ካፌ ክትወፅእ ለመነቶ። ንሎሚ ጥራይ ዲኺ ንኹሉ ሰዓት ክትከዲ? ክመልቆ ዝደለየ ሰሓቕ እናኸልከለ ሓተታ። ሎኢስ ዓይንታ ተኸለትሉ። እወ ትሕብርኒ ኣለኪ። ምኽንያቱ ሰበይ ሰዲደ ደኣ ምስ መን ክተርፍ ትደልይኒ ኣለኺ? ቁም ነገርን ላግፅን ሓዋዊሱ ሓተታ። ኣይትላገፅን ዶ? ፍቕሪ ምልጋፅን ፀወታን እንተዘይተሓዊስዎ ካብ ልቢ ዝብገስ ኣይኮነን ዝብሉ ኣለዉ። ካባኻ ወጻኢ ንስኻ ጥራይ ኢኻ ከምኡ ትብል ደራሲ እስራኤል። መቸም ተሓሪቕ ክትብልዮ ኣይትፈልጥን ኢኺ። ሰብ ኣብ ጓህን ኣብ ሕርቃንን እዩ ሓቀኛ ስምዒቱ ዝፍለጥ። ኣብ ፍቕሪ እባ ኸኣ ካብ ምልጋፅ ወፂኻ ግዳ ዘይትሓስብ። ላግፂ ደይብላ ህይወት እንታይ መቕረት ኣለዋ ትሎይስ? ከም ዘፍቅረክ ፈሊጥክ ዲኺ ብዙሕን ውሑድን ትዛረብ ዘለኺ? ከም ዘይትምርዓወኒ ስለ ዝፈለጥኩ እምበር። ኣንተ እንደይ መርዓ ትፈትዩ ኢኺ። ሞትን መርዓን ዘይተርፍ እንከሎስ ክንዲ ዝጸደፍደፍ ኣሎ። ሰብ ሓዳር ከም ዘይጸድቁ ድማ ኣይትዘንቅዒ። ምኽንያቱ ሰይጣን ከስሕቶም ምእንቲ ናብኣቶም እዩ ዝጎይ። ኣዳምን ሄዋንን ሰብ ሓዳር ምስ ኮኑ ደይኮነን ሰይጣን ዘስሓቶም። ሎኢስ ንፈለማ እዋን ከናፍራ ጋሊሃ ክትስሕቕ ተራእየት። እሞ ክትጸድቕ ትሓስብ ስለ ዘለኻ ኢኻ ንሓዳር ተሓሲምካዮ። ሰይጣን ነቶም ንጹሃን ከስሕት ዝመጽእ እንተኾይኑ ንጹሃት ሰብ ሓዳር ኮንካ ንሰይጣን ምብዳህ ኣይመሓሸን? ንሰይጣን በዲካ ኸ መንግስተ ሰማይ ተኣቱ። እስራኤል ካዕካዕ ኢሉ ሰሓቐ። መንግስተ ሰማይ ሰዋናታት ኣለዎ። እዚ ንርእዮ ዘለና ሰብ ዘይምልከቶ ክሓትት የብሉን። እዚ ናይ ዘመንና ሰብ እኳ ገነት ረሲዑ ኣብ መሬት ነገር ክፈጥር ጻዕሪ ዝገብር ዘሎ ፍጡር እዩ። ስለምንታይ ከምኡ ገብር ኣሎ መስለኪ? ጽቡቕ ተግባር ስለ ዘይገብር ገነት ከም ዘይኣቱ ፈሊጡ ኣሎ። እቶም ሓጢኣተኛታት ኣብ መሬት ምሳና ስለ ዘለዉ ሲኦል ሰብ የብሉን ኢሉ እዩ ሸክስፒር። ንስኻ ኸ እንታይ ኢልካ? ገነትን ሲኦልን ካብ ምውድዳር መሬትን ገነትን ምውድዳር ይሕሸና። መሬት ናብ ገነት ቀይርና ናይ ሰማይ ገነት ካብ ምምናይ ክንድሕን ክንጽዕር እዩ ዝግባእ። ሰብ ብሰንኪ ሓጢኣቱ ንዝሰኣኖ ገነት ካብ ምምናይ ምስ ሓጢኣቱ ዝረኸቦ መሬት ናብ ገነት ምቕያር ይሕሾ። ንሱ ድማ ዝቐልል ይመስለኒ። ኦ፣ ንስኻ ሰባብ ኢኻ። ኢልካ ኢልካስ ድማ ምስ ዝግሄረይ ከተባእሰኒ ትደሊ ኣለኻ? ኣታ ወዲ ደራሲ እንተኾንካ ካልእ ዝኾንካ ይመስለካ ከይህሉ። ሰብ ኣብ ጥርዚ ናይ ፍልጠት እንተተቐመጠ እውን ካብ ኢድ ፈጣሪኡ ስድሪ ከም ዘይርሕቕ ተገንዘብ። እንታይ ደኣ ተፈራርሕኒ? ትብሎ ዘለኻ ኢኻ ፍርሕካ ዝግባእ። እቲ ጽቡቕ ነገሩ ነዚ ቁም ነገር ዘይብሉ ዘረባኻ ክሰምዕ ሕርቃነይ ነፊሱለይ። ፈቃር ልቢ ዘለዋ ጓል ንኹሉ እያ ትርስዕ። እዛ እምነትካ እዚኣ መወዳእታ ከተጥፍኣካ ምዃና ጥራይ ፍለጥ እስራኤል። ዝኣመኑ ይድሕንዮም እናበለ መጽሓፍ። ንስኻ እሞ እንታይ እምነት ኣለካ? በጃኻ ኣውፅኣና። ካብቲ ዝነበርዎ ካፈ ክትወፅእ ተሃወኸት። ኣነ ድማ ምስ ደራሲ ዘማጉት እንታይ ነይሩኒ እስከ በል? ተግባራት ጣዓሳ። ሓሲብልኩ ኮይኑ ተዋዘየ። ሎኢስ ግና ንዋዝኡ ሓቂ ብምውሳድ ሕጂ ሓቂ ተዛሪብካ። ንኺድ በል ኣውጻኒ። ዕርቀ ሰላም ነጊሱ ኮይኑ ድዩ ንወፅእ ዘለና? ከመይ ገይረ ክበኣሰካ? ዓቕሚ ኣብ ባእስን እምባጋሮን ድኹም እዩ። ንጸላእትኹም ኣፍቅሩ ዝብል ቃል እትትግብር ጓል ዝግሄር እንዲኺ። ኣንተ ንዓነ በጃኻ። ብዓውታ ተማሕጸነቶ። እስራኤል ብድድ በለ። ዛሂድ ምስቲ ኣብ እዋን ምሳሕ ናብ ቤት ዝኣተወ ሓዋ ዘረባ ስለ ዝነበራ ቀዊላ ጠመተቶ። ኖህ ኣጠማምቲ ሓብቱ ገለ ከም ዝደለየት ዝእንፍት ብምንባሩ ተመሲሑ ካብ ቤት ክወፅእ ተሃወኸ። እዛ ጓል እዚኣ እኳ ሰራም እያ በለ ብልቡ ሰሰሪቑ ክጥምታ እናፈተነ። ምሳሕ ኣቐርብልና ስራሕ ክንወፍር። ካብ ገጽ ሓብቱን ካብ ቤቱን ክሃድም ዝደለየ ኖህ ንፈለማ እዋን ከም ዝጠመየ ምሳሕ ክብል ተሰምዐ። ቅድሚኡ መዓልቲ ይኹን ከም ሰብ ካብ ዝፍለጦ ንደሓር ምግቢ ኣልዒሉ ዝተዛረበሉ እዋን ኣይፍለጦን እዩ። ኣካይድኡ ዘተሓሳሰባ ዛይድ ሓብቱ ንኻልእ እምበር ንመግቢ ደኣ ንድሕሪት እንዲኻ ትሰርዖ ብምባል ሓጨጨትሉ። ሓዋ ንፈለማ እዋን መግቢ ኣልዒሉ ምዝራቡ ሸውሃቱ ዝተኸፍተ መሲልዋ ደስ ዘብል እዩ ብምባል ግና ሓቂ ድዩ በለቶ ብጥርጣር እናጠመተት። ኖህ ካብ ዓይኒ ሓብቱ ከም ዝሃድም ኣቓልብኡ ናብ መንደቕ ናይ ገዝኡ ገይሩ ከይመለሰ ኣጽቀጠ። ዘይተለመጸ ንኽትሪኦ ባህ ዘየብል መንደቕ ኣብ ቅድሚኡ ምስ ጸንሖ ግና ድኽነቱ ዘዘኻኽር ኮይንዎ ንእለት ግንፍል በለ። ንሕና ኣብ መቓብር ኢና ንነብር ዘለና ሓሰበ። ካርመል ትነብረሉ ህንጻ እናዘከረ። ካርመል እትነብረሉ ቤት ብዓይኑ ካብ ዝርኢ ንድሓር ተሰሚዕዎ ዘይፈልጥ ናይ ድኽነትን ነብሰ ምትሓትን ስምዒት ክቆጻጸሮ ኣይደንጎየን። ዘፍቅራ ጎርዞ ድማ ብመልክዓ ጥራይ ዘይኮነ እንተላይ ብናብርኣ ፍጹም ከም ዘይትቕረብ ተገንዘበ። እንታይ ደኣ ኣይትምልስን ዲኻ? ሓብቱ ናይ ስቕታ ስምዒቱ ንምስባር ደጊማ ሓተተቶ። እንታይ ሓቲትክኒ ዲኺ? ዘረባ ኸጠፋፍእ ዝበሎ እዩ። መግቢ ልዒልካ ምዝራብካ ሓቂ ይመስለን። ክምስታ ለጊሳ ግምታ ገለጸት። ብሓዋ ጽቡቕ ስምዒት ካብ ዘይስምዓ መዓልታት ሓሊፎም እኳ እንተነበሩ ብልባ እንታይ ኮይኑ እዩ ካብ ምባል ወጻኢ ግና ደፊራ ጸገሙ ክትፈልጥ ኣይሓተተቶን። እንተኾነ ከይተሓቶ ደልያ ዘይኮነት ብዘይጠቅም ግንፍል ይብል ስለ ዝነበረ ከይትሕርቆ ስለ ዝተሰከፈት እያ። ተጠምየ ጠምየ ክብል ኣይክእል እንዴ? ንሕቶኣ ብሕቶ መሊሱ ገጹ ጸወገ። ንዝቐረበሉ ሕቶ ዝህቦ ግብረ መልሲ ሓርቆትን ስምዒትን ነበረ። ማንም ሰብ ክዛረቦ ይደሊ ነበረን። ብፍላይ ንዝነበሮ ኩነታት ኣልዒሉ ዝዛረብ ሰብ ተጻዋርነት ኣይነበሮን። ካርመል ኣብ ልቡ ፍቕሪ ተኺላ ካብ ውሽጡ ዝብገስ ፍቕርን ስምምዕን ግና እናማሕወት ኣጥፊኣቶ ነበረት። እንታይ ኢኻ ትኸውን ዘለኻ ኖህ? ንፈለማ እዋን ድፍሪ ኢላ ሓተተቶ። ኖህ ዝቐረበሉ ሕቶ ከም ዝኸበዶ ከዕለብጥ ተራእየ። ኩነታቱ ካብ ቁጽጽሩ ወጻኢ ኸይዱ ሰብ ከስተብህለሉ ምጅማሩ ኣብ ውሽጡ ሕማቕ ስምዒት ፈጢሩ ኣዝዩ ኣበሳጨዎ። ብልቡ ድማ ንካርመልን ነቲ ኣብኡ ዘውደቖ ኣዒንቱን ይረግም ነበረ። ጽብቕቲ እንተዘይትኸውን ሰላማይ ዘሕድገኒ ይመሃሎን ብምባል እውን ነቲ ጽባቐ ከየጉደለ ዝዓደላ ፈጣሪ እውን ክነቅፍ ተደናዲኑ እዩ። እንታይ ኮይነ ድየ? ምንም ከም ዘይኮነ ንሕቶ ሓብቱ ብሕቶ መሊሱ ሞባይሉ ብምልዓል ንደገ ወፀ። ክምልሶ ዘይደሊ ሕቶ እንተቐሪቡሉ ቢሜላ ክሃድመሉ እዩ ዝደሊ። ዛይድ ግና ኣይገደፈቶን። ደድሕሪኡ ስዒባ ተኸቲላቶ ወፀት። ናበይ ደኣልካ? ክድውል እየ፣ ገዛና ደኣ ከመይ ገይሩ ክራኸበና? መመኽነይታ ኣቕረበ። ኣብ ውሽጢ ቤቶም ብዙሕ እዋን ብሞባይል ከም ዘይተራኸበ ዘንጊዑ ነታ ንዓመታት ዝተቐመጠላ ቤቱ ኣነኣኣሳ። ሓብቱ እውን ክትሃላልኾ ስለ ዘይደለየት ንዝበሎ ተቓዊማ ግብረ መልሲ ኣይሃበትን። ኖህ ዝድውለሉ ሰብ ከም ዝጠፍኦ ሞባይሉ ክፍትሽ ጀመረ። ዛይድ ሓብቱ ኣብ ቅድሚኡ ስለ ዝነበረት ድማ ተዋስኡ ከይክሻሕ ኣዝዩ ተጨነቐ። ናብ መን ኢኻ ክትድውል? ሓብቱ ቁጽሪ ሞባይል ዝጠፍኦ መሲልዋ ክትሕግዞ ሓተተቶ። ኮኔክሽን ሕማቕ ኣሎ መስለኒ። ኣመኻነየ። ሞባይሉ ናብ ጅቡኡ መሊሱ ድማ ናብታ ኣብ ኣፍ ደገ ኮይና ትጽበዮ ዝነበረት ሓብቱ ተመሊሱ ቤቱ ኣተወ። ምሳሕ እንተሎ እንደቐርብልና። ከም ቁጥዕ ኢሉ ምሕጽንቱ ኣቕረበ። እንታይ ኢኻ ኾንካ ግና ዘይኣመልካ ባህሪ ምጺኻ ዘለኻ? ኣብ ቤት ምስ ኣተወ ሓብቱ ምሳሕ ክትቅርብ ሸበድበድ እናበለት ንእግረ መገዳ ሓተተቶ። ኖህ ቀልጢፉ ክምልስ ስለ ዘይደለየ ሓብቱ ዘረባ ቀጸለት። ኣነ ብዙሕ ነገር እየ ዘማኽረካ። ምስጢረ እውን ሓቢኤልካ ኣይፈልጥን እየ። ምስ ዓርከይ ዘጋጥመኒ ነገራት ይዕበይ ይንኣስ ከተማኽረኒ ስለ ዝደሊ እሪ ቁጽር ኣቢለ እየ ዝሕብረካ። ዓሻ ኮይነ ማለት ድዩ? ከምኣ ዘይምዃኑ እናተሓሳሰባ ክምልሰላ ተጸበየቶ። ዝሓብኣላ ምስጢር ከም ዘሎ ተረዲእዋ ነበረ። ግምታታ ብዙሓት እኳ እንተኾኑ እዚ እዩ ኮይኑ ክትብል ግና ኣይከኣለትን። ክላእ፣ እዚ ዓርከይ ትብልዮ ድማ። ኢዱ ብምንጻግ ኣብቲ ዓርከይ ዝበለቶ ሰብ ዘለዎ ጽልኢ ሓበረ። ምኽሪ ትብልሲ፣ ዝሃብኩኺ ምኽሪ እኳ ተጠቒምክሉ ዘይትፈልጢ። ጨምጫማት ኣዒንቱ ዝያዳ ጨምጪሙ ጠመታ። ክሳዕ መዓስ ዓርክኺ ኮይኑ ክነብር? ሕቶ ኣቕሪቡ ከም ዝሕንሕን ርእሱ ነቕነቐ። ንዓርኪ ሓብቱ ፈጺሙ ኣይፈትዎን እዩ። ንነዊሕ እዋን ሓብቱ ኮለል እናበለ ግዜኣ ከም ዝውድኣላ እዩ እምነቱ። ንምዃኑ ቁም ነገር ክገብረልካ ሓሳብ ኣለዎ ዶ? እቲ ዝተላዕለ ኣርእስቲ ንእግረ መገዱ ከልዕሎ ከም ዘይግብኦ እናፈለጠ እዩ ኣልዒልዎ። ናቱ ጉዳይ ገዲፉ ኣብኡ ከተኩርን ከም መህደሚ ከገልግሎን ዕድል ስለ ዝፈጠረሉ ድማ ክዕጾ ኣይደለዮን። ንስኺ ጓል ኢኺ። ጓል ድማ ምስ ሓደ ክትቁረን እምበር ከም ኩዕሶ ብዙሓት ክቀባበሉላ ከተፍቅድ የብላን። ሓብቱ ምስ ብዙሓት ከም ትኸይድ ገይሩ ተዛረበ። ህዋ፣ ዛይድ ዘረብዋ ሰንበዳ። ጸፋዕፋዕ ዝበለትሉ እዋን ስለ ዘይዝከራ ሓዋ ብኩዕሶ ክምስላ ኣይተዋሕጠላን። ሓደ ዓርኪ ሒዛ ዓመታት ዝቐጸለት እምንቲ ኣፍቃሪት እያ። እንታይ ዘረብኡ ትዛረብ ኣለኻ? መን እዩ ተቐባቢሉለይ ንዓይ? ኢዳ ኣብ ሽምጣ ኣንቢራ ቅልጡፍ መልሲ ተጸበየት። ዓርክኺ ክምርዓወኪ እንተዘይፈቒዱ ናብ ከምኡ ምውዳቕኪ ዝተርፍ ኣይኮነን። ምስ ዘይምርዓወኪ ወዲ ኮለል ክትብሊ ዲኺ ደኣ ክትነብሪ? ዝደልየኪ እንተኾይኑ ይመርዓወኪ። ካብኡ ተረፈ ግና ንዘረብኡ ኣንጠልጢሉ ኣብ ልዕሊ ዓርካ ከም ዘሕንሕን የማናይ ኢዱ ዓሚኹ ኣብ ጸጋማይ ከብዲ ኢዱ ኣጋጨዎ። ዛይድ ምዕባይ ሓብቱ እያ። ኣፍቂራ ምስ ዝመረጸቶ ዓርካ ንልዕሊ 10 ዓመት ዘይራ ኣላ። ኖህ ዓርክኺ ዘይውስን እንተኾይኑ ንስኺ ወስኒ ብምባል ደጋጊሙ ክሕብራ እንከሎ ናይ በይና ጉዳይ ስለ ዘይኮነ ሰሚዓ ከም ዘይሰምዐት ጽማም እዝኒ ሂባቶ እያ። ከምኡ መግበሪኣ ንሓልየቱ ዘይተቐበለት ኮይና ዘይኮነት ኣፍቃሪኣ ተስፋ ስለ ዘይሃባ እዩ። ንስኺ ወስኒ፣ ንስኺ ወስኒ ዝብል ናይ ሓዋ ምኽሪ ብቐሊሉ ከተተግብሮ ትኽእል ኣይነበረትን። ኣብ ፍቕርን ዕርክነትን 10 ዓመት ስለ ዝኸደት ካብ ዓርካ ተፈልያ ሓድሽ ዝምድና ክትምስርት ቀሊል ኮይኑ ኣይረኸበቶን። ካብ ዘይሓዝካዮ ዝሓዝካዮ ይሓይሽ ብምባል ድማ ምስ ዓርካ ክትጸንሕ ወሲና። ናተይ ገዲፍካ ናትካ ግዳ ዘይትገብር። ቅጭ ዝመጻ ዛይድ ትርር ኢላ ሓበረቶ። ናተይ ጉዳይ ቀስ ኢለ ከዕልለኪ እየ። ኖህ ንፈለማ እዋን ምስጢሩ ንሓብቱ ክነግር ትብዓት ዝረኸበ መሰለ። ምፍቃሩ ኣብ ውሽጢ ገይርዎ ምቕጻል መፍትሒ ከም ዘየምጽኣሉ ተገንዚቡ ነበረ። ማዕረ ክንድኡ ድየ ግና ሕማቕ ዘለኹ? ዘለዎ ኩነታት ክሓብእ ብዘይምኽኣሉ እናተሰከፈ ሓተተ። ሕማቕ ጥራይ በለቶ ሓብቱ ክትሓብእ ከይፈተነት። ምስ ኩሉ ገርጨውጨው፣ ገዛ መጺኻ ምዑኽላል ጥራይ። ዋእ፣ ከይንዛረበካ ክሳዕ ንፈርሕ ጌርካናስ ሕማቕ ድየ ዘለኹ ትብል? ኖህ ኣዕሚቑ ድሕሪ ምስትንፋስ ጸገሙ ክናዘዝ ተበገሰ። ሓንቲ ዘይዓቕሚ ጓል እንድየ ኣፍቂረ። ኣዒንቱ ዓሚቱ ዝም በለ። ጸገሙ ንሓብቱ ምክፋሉ ጾሩ እኳ እንተፈኾሰሉ፣ ብዘይካ ዛሂድ ካልእ ኣካል ናይቲ ስድራ ምስጢሩ ከይፈልጥ ግና ስክፍታ ነበሮ። በጃኺ እዚ ጉዳይ እዚ ገዛና ከይፈልጡ ተጠንቀቒ። ቆልዓ ዲኻ ትገብረኒ? ሕጂ ግና ዝርዝር ኣይትሕተትኒ። ካልእ መዓልቲ ቀስ ኢለ ከዕልለኪ እየ። ዛይድ ንሓዋ ከተጨንቕ ስለ ዘይደለየት ብዝበላ ተሰማሚዓ ምሳሕ ክትቅርብ ጀመረት። ካርመል ኣብ ሱፐርማርኬቶም ዝኣተወ ብፍላይ መንእሰይ ንዝመሰላ ሰብ ቀው ኢልካ ምጥማት ከም ተወሳኺ ስርሓ ሓሲባቶ ስለ ዝነበረት፣ ነቲ ኣብ እዋን ምዕጻው ክኣቱ ዝረኣያቶ መንእሰይ ብፍሉይ ኣገባብ ተቐበለቶ። እቲ ኣብ ኣጋ ምዕጻው ዝኣተወ መንእሰይ ሜራብ ክትሓባበር ከም ዝኽእል ዝጠቐሰቶ ኣብ ፊት ስርሖም ጫማ ኣብ ምጽራግ ተዋፊሩ ዝሰርሕ መንእሰይ እዩ። ብኢዱን ብእግሩን ኣብ ስርሓ ስለ ዝመጸ ድማ ካርመል በቲ ኣጋጣሚ እናተገረመት ክትላለዮ ወሰነት። ንግሆ ስራሕ ክትከፍት እንከላ ሳልሰይቲ ሰታሪት ኣብ ትሕቲ ማዕጾ ተቐርቂራ ጸኒሓታ እያ። ምስጢራ ካብ ሰራሕተኛታታ ንምኽዋል ንግሆን ድሕሪ ቀትርን ቀዲማ ስራሕ ትኸፍት ስለ ዝነበረት ነታ ሰታሪት ብዘይከኣ ዝረኣያ ሰብ ኣይነበረን። ነቲ ኣብ ፊት ስርሖም ጫማ ክውልውል እትፈልጦ መንእሰይ ኣቐዲማ ተላልያቶ እንተትኸውን ሓበሬታ ከምጽኣላ ይኽእል ከም ዝነበረ እናሓሰበት፣ "ደሓን ሕጂ እውን ማይ ኣይሓለፎን" ብምባል፣ "እንታይ ክንሕግዝ?" ሓተተቶ። "ፓኒኖ ትገብርለይ?" መለሰ። "ኣበይ ርእየካ?" ዕላሎም ክቕጽል ስለ ዝደለየት ተገዲሳ ሓተተቶ። ሓብታ ካብ እትሕብራ ንደሓር እያ ከተስተብህለሉ ጀሚራ እምበር፣ ቅድሚኡ ከም ዝረኣየቶ እውን ክትዛረብ ትኽእል ኣይነበረትን። ብጀካ ስርሓ ከባቢኣ ናይ ምስትውዓል ባህሪ የብላን። ኣብ ከባቢ ስርሓ ዝርከቡ ጎረባብታ ከይተረፈ ሌላ የብላን። "ኣብዛ ኣብ ኣፍ ደገኹም ትርከብ ሊስትሮ እየ ዝሰርሕ። ምሳኺ እየ ዘይተላለኹ እምበር በዓል ሰናይትሲ ይፈልጣኒ እየን።" መለሰ እቲ መንእሰይ ካርመል ተገዲሳ ስለ ዝሓተተቶ ብሓጎስ ፍንጭሕ ኢሉ። "ኣበይ ርእየ እንድየ ክብል ጸኒሐ?" ተዋስአት። "እሞ ዝዕረ ጫማታት ስለ ዘለኒ ክትዕርየለይ ትኽእል ዲኻ?" ዝያዳ ቅርበት ንምፍጣር ብስርሑ መጻቶ። "ወ፣ ጸገም የለን።" መለሰ ቅልጥፍ ኢሉ። "ስራሕ ደኣ ኣበይ ጽላእ?" እናኽመስመሰ መለሰላ። "ኣጋጣሚ ኣስተብሃልክለይን እምበር ዘድልየኒ ነገራት ካብዚ እኳ ዝወስድ" ብምባል ኣዒንቱ ኣብ ንብረት ናይቲ ሱፐርማርኬት ኣዕሊቡ ሓበራ። ገጻ ክርኢ ኣይደለየን። "ኣነስ ኣየስተብህልን እየ ወደይ። መን እዩ ስምካ?" "ሃይለ።" "ኣነ ድማ" ዘረባኣ ከይወደአት ክስሕቕ ረኣየቶ። "እንታይ ደኣ ስሒቑካ?" ድሕሪ ምባል ንሳ እውን እናኽመስመሰት ጠመተቶ። ዝበዝሑ ሰባት ኮኸብኪ ኣይድፈርን እዩ እናበሉ ስለ ዝሕብርዋ፣ ንሃይለ ከምኡ ዓይነት ስምዒት ከይትፈጥረሉን ፍኹስ ኢልዎ ምእንቲ ክቐርባን ኣብ ነፍሲ ወከፍ ዘረባኣ ተኽመስምስ ነበረት። "ኣነስ ፈልጠኪ" በላ ብሕፍረት ድንን ኢሉ። መልክዓን ቁንጅናኣን ኣብ ጸገም ከየእትዎ ስለ ዝሰግእን ድፍረት እውን ስለ ዘይብሉን ኣዒንቱ መሊኡ ክጥምታ ኣይሓስቦን እዩ። ቆልዓ እንከሎ ኣብ ቤተ ክርስቲያን ትምህርቲ ክርስቶስ ዝምህርዎ ዝነበሩ ኣባ ቀሺ ድማ፣ "ሰይጣን ብጽብቕቲ ኣቢሉ እዩ ንውሽጥኻ ዝኣቱ" ዝብል ትምህርቲ ኣብ ልቡ ስለ ዝሓደረ፣ ንካርመል ጥራይ ዘይኮነ ብሓፈሻ ንጽቡቓት ብስግኣት እዩ ዝጥምተን። "ሓደ መዓልቲ እውን ናይ ውራይ ሽጉርቲ በዓል ሰናይት ሓግዘና ስለ ዝበላኒ ክሕግዘን ንገዛኹም ኬድና ነይርና።" ምፍላጥ ጥራይ ዘይኮነ ኣብ ህይወታ እውን ከም ዝተዋስአ ሓበራ። "ኦ፣ ኣነ ኸ ነይረ?" ሓተተቶ ክትዝክሮ ስለ ዘይከኣለት። "ሜራብ እያ ነይራ። እቲ ዓመታዊ ኣብ ገዛኹም ዝበዓል ዝክር ናይ ቅዱስ ሚካኤል እዩ ዝብለኪ ዘሎ። ሰናይት መብርሂ ሃበት። መበል 15 ክፋል ኣብ ዝቕጽል ተኸታተሉ።